ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ዓላሚ ጋንታ ኤሪቴል ኮይኑ ንኣስታት 5 ዓመታት ዝሰርሐ ሜሮን ኣማኑኤል ንፈረንሳዊት ፕሮፌሽናል ጋንታ ኒስ ሜትሮፖል ክዕልም ብምስምዑ ናይ ፈለማ ኤርትራዊ ዓላሚ ኮይኑ ናብታ ጋንታ ተጸንቢሩ። ሜሮን ካብ ወዲ 13 ዓመት እንከሎ ኣትሒዙ ኣብ ውድድር ማውንቴን ባይክ ድሕሪ ምጽንባሩ ኣብ ማእከሎትን ዓበይትን ምስ ጋንታ ኤሪቴል ብምስላፍ ብውልቅን ብጋንታን ብርክት ዝበሉ ዓወታት ድሕሪ ምጉንጻፍ ብደረጃ ፕሮፌሽናል እውን ን3 ዓመታት ምስ ጋንታ ባይክ ኤድ ከምኡውን ን2 ዓመታት ምስ ጋንታ ኤምቲኤን ከም ዝተጻወተ ይዝከር። ሜሮን ኣብ 2017 ውድድሩ እኳ ደው እንተበለ፣ ካብ 2019 ክሳብ መፋርቕ ናይ ዝሓለፈ ዓመት ንጋንታ ኤሪቴል ኣብ ምዕላብ ድሕሪ ምጽናሕ እዩ ናብዛ ሕጂ ከም ዓላሚያ ቆጺራቶ ዘላ ጋንታ ኒስ ሜትሮፖል ተጸንቢሩ። ሜሮን ንጋንታ ኤሪቴል ኣብ ዝዓለመሉ ኣብ ውሽጢ 5 ዓመታት ክልተ ግዜ ሻምፒዮን ዞባ ማእከል፣ ክልተ ግዜ ዋንጫ ናጽነት ከምኡውን ዙር ዞባ ማእከል፣ ዘዋሪት ዋንጫ ዞባ ማእከል ዝኣመሰሉ ክዕወት እንከሎ፣ ኣብ ሃገራዊ ውድድር እውን ኣብ ናይ ግዜ ክሮኖሜተር ብርክት ዝበለ ዓወታት ኣመዝጊቡ እዩ። ብተወሳኺ ብውልቆም ከም በዓል ናሆም መኮነን ሲምባ ኣብ ዓበይቲ፣ ኤስሮም ተስፋይ ኣብ ማእከሎት ዝኣመሰሉ ተቐዳደምቲ እውን ቻምፒዮን ዞባ ማእከል ክኾኑ እንከለዉ ኣሰልጣኒኦም ሜሮን ከም ዝነበረ ይዝከር። ሜሮን ምስ ጋንታ ኤሪቴል ከም ዓላሚ ኮይኑ ካብ ዝሰርሕ ሽዱሽተ ተቐዳደምቲ ማለት ኣኽሊሉ ኣረፋይነ፣ ሃገር ዓንደ ማርያም፣ ጴጥሮስ መንግስ፣ ዩኤል ሃብተኣብ፣ ያፌት ሙልጌታ፣ ኤቨን የማነን ዝኣመሰሉ ብደረጃ ፕሮፌሽናል ንክጻወቱ ዘፍረየ ዓላሚ እዩ። እምበኣር ከስ እዚ ዓላሚ ክሳብ 13 ጥሪ ንጋንቱ ኣብ ናይ ልምምድ ግዜ ድሕሪ ምጽማድ በኹሪ ናይ ኣህጉራዊ ውድድሩ ኣብ ስፔን ናይ ቫሌንሽያ ዝብል ጸወታ ዓበይቲ ጋንታታት ዩናይትድ ኣረቢያን ኤምሬትስ፣ ሞቪስታር፣ ሊድል ትሬክን ዝኣመሰላ ክለባት ዝሳተፎ ውድድር ክፍልም እዩ። ዓላሚ ሜሮን ኣማኑኤል ጋንታ ኤሪቴል ኣብዚ ደረጃ ንኽበጽሕ ንዝኸፈተትሉ ዕድል ብምምስጋን ሓሙስ 28 ሕዳር እዩ ኣብ ሰዓታት ድሕሪ ቀትሪ ናብታ ጋንታ ኣምሪሑ። ብተወሳኺ ሃገራዊ ፌደሬሽን ብሽክለታ ኤርትራ ከም መቐጸልታ ናይቲ በብግዜኡ ከካየዶ ዝጸንሐ ናይ ምምዕባል ዓቕሚ ሰብ ንኮሚሽነር በረኸት ዘርአ ብምትሕብባር ሃገራዊ ፌደሬሽን ብሽክለታ ኤርትራን ማሕበር ቅድድም ብሽክለታ ዓለም UCIን ንዝለዓለ ትምህርቲ ብ24 ሕዳር ኣብ ሰዓታት ምሸት ናብ ሃገረ ጀርመን ልኢኽዎ ይርከብ። ተኽሊት ኢሳቅ፣ ሳንዲያጎ፣ ህዝባዊ ርክባት ሃገራዊ ፌደሬሽን ብሽክለታ ኤርትራ። ኣባል ቤልጂማዊት ክለብ ኢንተርማርሼ ቢንያም ግርማይ ቅድሚ ሕጂ ሓሊምዎ ዘይፈልጥ ውድድራት ብምዕዋቱ ዝቕጽል ዓመት ብዘይ ጸቕጢ ውድድሩ ከካይድ ምዃኑ ቅድሚ ናብ ዕረፍቲ ምምጽኡ ምስ ሳይክሊንግ ኒውስ ኣብ ዘካየዶ ቃለ መሕትት ሓቢሩ። ቢንያም ግርማይ ኣብዚ ዓመተ ስፖርት ዝጎናጸፎም ዓወታት ኣብ ናቱ ክሊ ዕድመ ምስ ዘለዉ ተቐዳደምቲ ዝወዳደር ኣይኮነን። ኣብ ቱር ዲ ፍራንስ ብዘይ ጸዓዱ ኤርትራውያን ደገፍቲ ተዓጂቡ ውድድራቱ የካይድ ብምንባሩ ድማ ሓደ ካብቶም ኣብ ቱር ዲ ፍራንስ ህቡባት ኮይኖም ዝወጹ ተቐዳደምቲ ዝነበረ እዩ። ኣብ ሃገረይ ገለ ሰባት ንቱር ዲ ፍራንስ ጥራይ ዝፈልጡ ኣለዉ። ኣብ ቱር ናይ መድረኽ ዓወትን ቀጠልያ ማልያን ተዓዊተ ክወጽእ ካብ መላእ ዓለም ዘለዉ ኤርትራውያን ደገፍተይ እዩ መግለጺ ሓጎስ ዝመጸኒ። እዚ ድማ ኣብ ቅድድም ብሽክለታ ንብዙሕ ነገራት ዝቐየረ ኮይኑ ይስምዓኒ ዝበለ ቢንያም ግርማይ፣ እዚ ድማ ሰባት ንመድረኽ ቱር ዲ ፍራንስ ንምዕዋት ማዕረ ክንደይ ከቢድ ምዃኑ ይርድኡልካ እዮም። ናተይ ዓወት እውን ንቅድድም ብሽክለታ ማዕረ ክንደይ ኣገዳሲ ምዃኑ ተዓዚበዮ ክብል ዓወቱ ኣብ ቅድድም ብሽክለታ ኣፍሪቃ ዝገደፎ ጽልዋ ኣሕጽር ኣቢሉ ገሊጹ። ቢንያም ነዚ ዓመተ ስፖርት ኣብ ብሉጽ ቁመና እንከለዩ ናይ ፈለማ ናይ ግራንድ ቱር ውድድሩ ንምስታፍ ናብ ጂሮ ዲ ኢታልያ ኣቕኒዑ። ኣብ ቀዳሞት መዓልትታት ናይቲ ውድድር ብምኽንያት ዝወቕዐ ሓያል ዝናብ ብኣግኡ ካብቲ ውድድር ክእለ ተገዲዱ። ምእላይ ቢንያም ግርማይ ኣብ ልዕሊ እቶም ዓወቱ ዝጽበዩ ዝነበሩ ደገፍቱ ኣብ እዋኑ ኣዝዩ ከቢድ ስምዒታት ፈጢሩ እኳ እንተነበረ፣ ንመጻኢ ግን ዓቢ ደስታን ብስራትን ሒዙ ይመጽእ ምንባሩ ማንም ዝፈልጥ ኣይነበረን። ሓቂ ንምዝራብ እቲ ዝዓበየ ዕላማይ ጅሮ እዩ ነይሩ። ምኽንያቱ ብዝግባእ ተዳልየሉ ነይረ። ኩሉ ናይ ጋንታ ድጋፍ እውን ኣብ ልዕለይ እዩ ነይሩ። ቅድሚ ጅሮ ልዕሊ ዝኾነ እዋን ኣብ ብሉጽ ቁመና ከም ዝነበርኩ ይስምዓኒ ነይሩ። ምኽንያቱ ንኣዋርሕ ዝኣክል ማዕረ ኣብ በረኽቲ ቦታታት ከይተረፈ ጽዑቕ ልምምድ ዘካይድ ነይረ። ኩሉ ኣቃውማይ ጽቡቕ እዩ ነይሩ። ይኹን ግን ናይ ዕድል ነገር እቲ መውደቕቲ ኣጋጢሙ ድማ ይብል ቢንያም ግርማይ። ቢንያም ካብ ጂሮ ዲ ኢታልያ ብምኽንያት መውደቕቲ ድሕሪ ምእላዩ ኣብ ሓጺር ግዜ ናይ ተሃድሶ ግዜኡ ዛዚሙ ናብ ውድድር ተመሊሱ። ቅድሚ ናይ ቱር ዲ ፍራንስ ውድድሩ ምጅማሩ ድማ ንናይ ሓደ መዓልቲ ውድድር ሰርኪት ፍራንኮ ቤልጀ ተዓዊትሉ። ዙር ፈረንሳ ሰለስተ ኣቐንዘውቲ ሳምንታት እኳ እንተነበርዎ፣ ንቢንያም ግርማይ ግን ጅግንነቱ ከመስክረሉ ዝኸኣለ መድረኽ እዩ ከፊትሉ። ንዓይ ዝቕጽል ዓመተ ስፖርት ክልተ መድረኻት ወይ ሓደ መድረኽ ከምኡውን ቀጠልያ ማልያ እንተዘይተዓዊተ ብዙሕ ዘገድሰኒ ኣይኮነን። ቅድሚ ሕጂ ሓሊመዮ ዘይፈልጥ ዓወት ተጎናጺፈ። ኣነ ክገብሮ ዝደሊ ኣበርቲዕካ ምስራሕ እዩ። እንተ ደኣ ኣበርቲዕካ ሰሪሕካ ዋጋ ትረኽበሉ ኢኻ። ኣብ ከምዚ ኣተሓሳስባ ዝኣምን ሰብ እየ። ንነብሰይ ዘየድሊ ትጽቢታት ከተሕድር ከፍቅደላ ኣይኮንኩን ክብል ድማ ቢንያም ግርማይ ዝቕጽል ዓመተ ስፖርት ካብ ዝኾነ ጸቕጢ ነጻ ኮይኑ ውድድራቱ ከካይድ ምዃኑ ዘእንፈተ መግለጺ ሂቡ። ኣብ ዝሓለፉ መዓልታት ካብ ቤልጅማዊት ክለብ ሎቶ ደስትኒ ብሓበራዊ ምርድዳእ ዝተፈላለየ ቤልጅማዊ ማክሲም ቫንጊልስ ናብ ኣየነይቲ ጋንታ ክጽንበር ምዃኑ ዓቢ ርእሲ ተፈጢሩ ድሕሪ ምጽናሕ፣ ኣብ መወዳእትኡ ግን ናብ ጀርመናዊት ጋንታ ቦራ ሃንስግሮ ክጽንበር ከም ዝወደአ ተገሊጹ። ቫንጊልስ ክሳብ 2026 ምስ ሎቶ ዘጽንሕ ኮንትራት እኳ እንተነበሮ፣ ኣብ ከም ፋይናንሳዊ ጉዳያት ዝኣመሰሉ ምስታ ጋንታ ክሰማማዕ ብዘይምኽኣል እዩ ብሓለፍቲ ናይታ ጋንታ ካብ ክለቦም ክወጽእ ቀጠልያ መብራህቲ ተወሊዕሉ። ኣብ ዝሓለፈ ቅንያት ንመስርሕ ዕድጊ ሬሜኮ ኤቨኖፐል ዝፈሸላ ንከም ፕሪሞዝ ሮግሊች ዝኣመሰሉ ናይ G2 ተቐዳደምቲ ሓቒፋ ዘላ ሬድ ቡል ቦራ ሃንስግሮ ድማ ንማክሲም ቫንጊልስ የእሚና ናብ መስርዓ ክትጽንብሮ ኣብ ምሉእ ምርድዳእ በጺሓ ምህላዋ ሳይክሊንግ ኣፕ ቱ ዴት ገሊጻ። ምስግጋር ማክሲም ቫንጊልስ ናብ ቦራ ሃንስግሮ ወግዓዊ ምስ ዝኸውን፣ እዚ ቤልጅማዊ ታሽዓይ ኣብዚ ወርሒ ናብታ ጀርመናዊት ጋንታ ዝተጸንበረ ተቐዳዳማይ ክኸውን እዩ። ቦራ ሃንስግሮ ኣቐዲማ ዝቕጽል ዓመተ ስፖርት መሳርዓ ኣደልዲላን የሐዲሳ ንምቕራብ ንከም ላውረን ፒቼ፣ ኦየር ላዝካኖ፣ ጂያኒ ሞስኮን፣ ፊን ፊሸር ብላክ፣ ጁልዮ ፔሊዛሪ፣ ያን ትራትኒክን ንማናቱ የሕዋት ሚክን ቲም ቫን ዳይክን ምፍራማ ዝፍለጥ እዩ። ኣብ ዕረፍቲ ዝርከብ ናይ ዝሓለፈ ዓመት ሻምፒዮን ዓለም ክኢላ ናይ ሓደ መዓልቲ ውድድራት ዝኾነ ሆላንዳዊ ማቲው ቫንደርፖል ኣብ ናይ ዕረፍቲ ግዜኡ ጎልፍ ኣብ ምጽዋት ተጸሚዱ ምህላው ተሓቢሩ። ቫንደርፖል ኣብ ቤንደሮ ምስ ቤልጅማዊ ፕሮፌሽናል ተጻዋታይ ጎልፍ ኣለን ዴቦን ድማ ኣብ ሜዳ ብሓባር ክጻወት እዩ ኣብ ዓይኒ ካሜራ ኣትዩ። ብብቕዓት ጎልፍ ቫንደርፖል ዝተመሰጠ ዴቦን ድማ ኣብ ናይ ኢንስታግራም ሕሳቡ ንስእሊ ቫንደርፖል ኣሰንዩ ኦን ፋየር ክብል ሓሳቡ ጠቂዑ። ስሎቬንያዊ ተቐዳዳማይ ታደይ ፖጋቻ ሎሚ ዓመት ዝተጎናጸፎ ተኣምራታዊ ዓወታት ንምዕቃብ ናብ ልምምድ ተመሊሱ ምህላው ብመንገዲ ናይ ኢንስታግራም ሕሳቡ ሓቢሩ። ፖጋቻ ኣብ ናይ ዕረፍቲ ግዜኡ ኣብ ናይ ክለቡ ኣብ ናይ ስፖንሰርሺፕ ንጥፈታት ምስ ሓደስቲ ኣባላት ጋንታ ኣብ ምልላይን ከምኡውን ናብ መበቆል ዓዱ ተመሊሱ ናይ ዕረፍቲ ግዜኡ ከስተማቕሮ ጸኒሑ። ኣብ ዝሓለፈ ቅንያት ፖጋቻ ኣብዚ ግዜ ኣብ ዝነብረሉ ዘሎ ሞናኮ ኣብ ናይ ክራይተሪየም ውድድር ተሳቲፉ ቀዳማይ ኮይኑ ተዓዊቱ ምንባሩ ኣይርሳዕን። ፖጋቻ ኣብቲ ናይ ኢንስታግራም ሕሳቡ ዝጠቅዖም ስእልታት ኣብ ናይ ዕረፍቲ ግዜኡ ምስ ኣፍቃሪቱ ኡሩስካ ዚጋርትን ዘሕለፎም ተዘከርቲ ኣጋጣሚታት ተዓዲሙ ናብ ዝተኻፈለሎም ጽምብላትን ኣሰንዩ ናብ ልምምድ ተመሊሱ ከም ዘሎ ሓቢሮም። ኣብ ስሎቬንያ፣ ሞናኮን ጥልያንን ጽዑቕ ንጥፈታት ዝነበሮ ምቁር ግዜ የሕሊፈ ዝበለ ፖጋቻ፣ ንኹልኹም ናብ ዝተፈላለዩ ቦታታት ዓዲምኩም ተዘክሮታትን ተመክሮን ዘካፈልኩምኒ ፈተውተይ ብጣዕሚ እየ ዘመስግን። ንኹልኹም ድማ ፈትየዮ እየ። ሕጂ ግን ኣተኩሮይ ናብ ዝቕጽል ዓመት ውድድር ገይረ ኣለኹ ክብል ናብ ፎኪስ ልምምዳት ተመሊሱ ምህላው ሓቢሩ። ቀንዲ መቐናቕንቲ ታደይ ፖጋቻ ልምምዳቶም ካብ ዝጅምሩ ነዊሕ ግዜያት ኣቑጺሮም ኣለዉ። ዝሓለፈ ዓመት ብታደይ ፖጋቻ ብርኡይ ዝተበልጸ ዮናስ ቪንጌጋርድ በቲ ስሎቬንያዊ ተፈጢሩሉ ዘሎ ጋግ ንምጽባብ ቅድሚ ሓደ ወርሒ ኣቢሉ ልምምዱ ጀሚሩ እዩ። ሬሜኮ ኤቨኖፐል እውን ኣብ ካሊፎርኒያ ሕቡራት መንግስታት ኣሜሪካ ዓስኪሩ ልምምዳቶም ከካይዱ ካብ ዝጸንሑ ሓደ ካብ ቀንዲ መቐናቕንቲ ታደይ ፖጋቻ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።